ዝርዝራት ዜና። ልምዓት ብጽንዓት ብዝብል ቴማ ዝኽበር ጽምብል መበል 24 ዓመት ናጽነት ንምድማቕ ኩለን ዞባታት ምድላዋተን ከም ዘጻፈፋን ንትግባረ ይቀራርባ ከም ዘለዋን ወከልቲ ኤሪና ሓቢሮም። ወጺኡ ብዘሎ መደብ መሰረት፣ እቲ ብደረጃ ዞባታት ዝካየድ መደባት ኣብ ዶባ ቀይሕ ባሕሪ ካብ 15 ክሳብ 26 ጉንበት ኣብ ዓሰብ፣ ኣብ ዓንሰባ ብ20 ጉንበት ኣብ ሓጋዝ፣ ኣብ ጋሽ ባርካ ብ20 ጉንበት ኣብ ባረንቱ፣ ኣብ ዞባ ደቡብ ብ22 ጉንበት ኣብ መንደፈራ፣ ኣብ ሰሜናዊ ቀይሕ ባሕሪ ድማ ብ22 ጉንበት ኣብ ጊንዳዕ ከም ዝካየድ ተፈሊጡ ኣሎ። ኣብቲ ብደረጃ ሃገር ኣብ ከተማ ኣስመራ ዝካየድ መደባት ድማ ልዕሊ 2000 ተምሃሮ፣ ኣስታት 400 ስነ ጥበባውያን ከምኡ እውን ኣስታት 200 ተላሃይቲ ነቲ ቴማ ዘንጸባርቕ ሕብራዊ ትሕዝቶ ንምቕራብ ተዳልዮም ከም ዘለዉ ካብ ሃገራዊ ኣዋሃዲ ሽማግለ በዓላት ዝተረኽበ ሓበሬታ ኣረዲኡ። ብዘይካዚ ሳውንድስ ኦፍ ዳይመንድ ዝተባህለ ደቡብ ኣፍሪቃዊ ጉጅለ ባህሊ ብደረጃ ዓለም ህቡብ ዝኾነ ወዲ ማሊ ድምጻዊ ሓቢብ ኮይታ ከምኡ እውን 35 ኣባላት ዝሓቖፈ ጀርመናዊ ጉጅለ ሲምፎንያ ድምቀት ጽምብል ናጽነትና ምርኢት ከቕርቡ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ብ17 ጉንበት ኣብ ሜዳ ባሕቲ መስከረም ብህቡባት ኤርትራውያን ስነ ጥበባውያን ዝቐርብ ናይ ላይቭ ባንድ መደብ ብኤሪ ቲቪ ብቐጥታ ክፍኖ እዩ። ብምኽንያት ጽምብል መበል 24 ዓመት ናጽነት ብ5 ጉንበት ዝተጀመረ ቅነ ናጽነት ኣብያተ ትምህርቲ ዞባ ማእከል ብጽቡቕ ይቕጽል ከም ዘሎ ተገሊጹ። ብርሃነ ዓንደመስቀል ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ። ብ5 ጉንበት ዝጀመረ ቅነ ናጽነት ኣብያተ ትምህርቲ ዞባ ማእከል ሃገራውነትን ሃገራዊ ክብርታትን ብዝኹስኩስን ብዘስርጽን ከምኡውን ክቡር ታሪኽ ጅግንነትን ሃብታም ባህልን ህዝቢ ኤርትራ ብዘንጸባርቕ መደባት ብውዕዉዕ ኣገባብ ይቕጽል ኣሎ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ባህልን ስፖርትን መምህር እስቲፋኖስ ገብረሃዋርያት ንኤሪና ኣብ ዝሃቦ ሓበሬታ፣ ናይ ሎሚ ዓመት ቅነ ናጽነት ኣብያተ ትምህርቲ ኣብ ኣወዳድብኡ ኣዝዩ ከም እተመሓየሸን ተሳትፎ ወለዲ ብዝተዓጻጸፈ ክብ ከም ዝበለን ብምምልካት፣ ካብ መዋእለ ህጻናት ክሳብ ካልኣይ ደረጃ 288 ኣብያተ ትምህርቲ ይሳተፍኦ ከም ዘለዋ ሓቢሩ። ዕላማ ናይቲ ምርኢት ምህዞን ስእልን፣ ቅዲ ክዳን፣ ድራማታት፣ ስነ ጽሑፍን ካልእን ዘጠቓለለ መደባት፣ ተረከብቲ ሃገር ወለዶታት፣ ናጽነት ንምምጻእ ብዛዕባ ዝተኸፍለ ረዚን ዋጋን ሓቒፍዎ ዘሎ ቅያን ታሪኽን ኣፍልጦኦም ንምዕባይ ምዃኑ ዝጠቐሰ መምህር እስቲፋኖስ፣ ኣብ መጻኢ ልዑል ኣድህቦ ክወሃቦ ምዃኑ ኣነጺሩ። ወርሶ ጥራሕ ዘይኮነስ ኣብ ልምዓት እውን እንታይ ተራ ይጻወቱ፣ ኣብ ምህዞ፣ ኣብ ሰንዓ፣ ኣብ ካልእ ኣካዳሚካል ተኣሽሙ ንጥፈታቶምን ብኸመይ ይመሓየሹ ዝብል ዕላማ ሒዙ እዩ ዝኸይድ ዘሎ። እዚ ኸ እንታይ እዩ? ብኸመይ ይወርስዎ እንድሕር ኢልና፣ ንኣብነት ከምዚ ንሪኦ ዘለና ወለዲ ዝፈልጥዎ፣ ህዝቢ ዝፈልጦ ማለት እዩ። ብሓፈሻ ኣብዘን ኣብያተ ትምህርቲ ዝካየድ ዘሎ ንጥፈታት እንተ ርኢና፣ ካብ መዋእለ ህጻናት ጀሚርካ ክሳብ ካልኣይ ደረጃ ዝካየድ ዘሎ ንጥፈታት ኣዝዩ ሰሓብን መሃርን ወይ ከዓ ይወርሱ ከም ዘለዉ ደቅና ወይ ከዓ ንመጻኢ ክገብርዎ ዘሎም ዝእንፍት ምዃኑ እዩ ዝሕብር ዘሎ። ተምሃሮ ብወገኖም ቅነ ናጽነት ኣብያተ ትምህርቲ ንባህልን ክብርታትን ሕብረተሰብ ብመልክዕ ስነ ጥበብ ህያው ጌርካ ኣብ ምቕራብን ሃገራውነት ኣብ ምኹስኳስን ዘለዎ ተራ ቀሊል ስለ ዘይኮነ ንዝበለጸ ስራሕ ድርኺት ከም ዝፈጠረሎም ኣብሪሆም። ወለዲ ብግዲኦም ቅነ ናጽነት ኣብያተ ትምህርቲ ንትርጉም ናጽነትን ስለ ዝተኸፍለ ረዚን ዋጋን ተምሃሮ ክግንዘብዎ ዝካየድ መደባት ብምዃኑ ኣገዳስነቱ ዕዙዝ ከም ዝኾነ ብምግላጽ፣ ብተምሃሮ ንዝቐረበ ምህዞን ዝተንጸባረቐ ዕቑር ዓቕምን ብኣድናቖት ገሊጾም። ኣብ 117 መዋእለ ህጻናት፣ 83 ናይ መባእታ፣ 40 ናይ ማእከላይ ደረጃ፣ 27 ድማ ናይ ካልኣይ ደረጃ ኣብያተ ትምህርቲ ዝካየድ ዘሎ ቅነ ናጽነት ኣብያተ ትምህርቲ ክሳብ 19 ግንቦት ክቕጽል እዩ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ኣብ ዞባ ማእከል ዝተዓደለ ምሩጽ ዘርኢ ድንሽ ጽቡቕ ምህርቲ ይህብ ከም ዘሎ ሓረስቶት ገሊጾም። ንጸብጻብ ሓበን በላይ ሚካኤል ተኽላይ ከቕርቦ እዩ። ሓደ ሄክታር ልዕሊ 340 ኩንታል ምህርቲ ዝህብ ስለ ዝኾነ ውጽኢታዊ ኮይኑ ከም ዝረኸብዎ ገሊጾም። እቶም ሓረስቶት ነዚ ዝሓበሩ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ነቲ ኣብ ንኡስ ዞባታት ጋላ ነፍሒ፣ ሰረጀቓን በሪኽን፣ ከምኡውን ከባቢ ኣስመራ ክስርሓሉ ዝጸንሐ ተጠቃምነት ምሩጽ ዘርኢ ድንሽ በጺሕዎ ዘሎ ደረጃታትን ውጽኢቱን ንምዕዛብ ኣብ ዘካየዶ ዑደት እዩ። ኣብ ጨንፈር ሚኒስትሪ ሕርሻ ዞባ ማእከል ሓላፊ ልምዓት ቡቕሊ ኣቶ ኣስራት ሃይለ ኣብ ዝሃቦ ሓበሬታ፣ ኣብ ንኡስ ዞባታት ሰረጀቓ፣ ጋላ ነፍሒ፣ በሪኽን ከባቢ ኣስመራን ድሕሪ ዝተዋህበ ኣስተምህሮ፣ ኣስታት 2000 ኩንታል ምሩጽ ዘርኢ ድንሽ ንሓረስቶት ከም እተዓደለ ገሊጹ። እቲ ንኣስታት 500 ሓረስቶት ዝተዓደለ ምሩጽ ዘርኢ ድንሽ፣ ድሮ ኣብ 1000 ሄክታር ተዘሪኡ ጽቡቕ ምህርቲ ከም ተሓፍሶ ዝሓበረ ኣቶ ኣስራት፣ ካብ ዝተዓደለ 2000 ኩንታል ምሩጽ ዘርኢ ድንሽ፣ ልዕሊ 20,000 ኩንታል ከም እተረኽቦን ኣብ ምርግጋእ ዕዳጋታት ዓቢ ተራ ከም ዝገበረን ኣብሪሁ። ትርእይዎ ዘለኹም፣ መብዛሕትኡ ናይ ድንሽን ናይ ኮሚደረን እዩ። ምሩጽ ዘርኢ እዩ። እቲ ምሩጽ ዘርኢ ድንሽ ሓደ 2000 ኩንታል ዝኸውን ንሓረስቶት ዓዲልናዮ። ባዕላና ኣባዚሕናዮ ዝጸናሕና ማለት እዩ። ሕጂ እውን ንእክቦ ኣለና። እዚ ትርእይዎ ዘለኹም ተኣኪቡ ዘሎ እንዳመረጽና ፈፍርዩ ንዕዳጋ ወስዱ፣ እቲ ንዘርኢ ዝኸውን ድማ ማእኸላይ ማእኸላይ ንዘርኢ ወሃብ ማለት እዩ። ሕጂ እዚ ካብ ደገ ዝመጸ እዩ መበገሲኡ። ሕጂ ንሕና እንታይ እዩ እቲ ቀንዲ ዘርኢ ሓረስቶት ባዕሎም ክኽእሉ ዝብል እዩ። ሕጂ ድንሽ ድማ እንተዘይሓሚሙ ክሳዕ 100 ዓመት ክደጋገም ስለ ዝኽእል ካብ ሕማም ነጻ ክገብርዎ፣ ናቶም መኽዘን ክሰርሑ፣ ከምኡ ኢልና ኢና ነተባብዖም። እዚኣቶም ድማ ከም ኣብነታውያን ሓረስቶት እዮም። ኣብ ጽቡቕ ኩነታት ኣለዉ ማለት እዩ። ከም ዝረኣኹሞ ዳርጋ ካብ ሓደ ኩንታልሲ 17 18 ኩንታል ረኺቡ ኣሎ። እዚኦም እዚ ናብ ሄክታር ክትልውጦ ከለኻ ዳርጋ ናብ 340 350 ኩንታል ኣብ ሄክታር ረኺቡ ኣሎ ማለት እዩ። ክኢላ ልምዓት ኣሕምልትን ፍረታትን ኣብ ንኡስ ዞባ በሪኽ መንእሰይ ተስፋማርያም ተወልደብርሃን ብወገኑ፣ እቲ ምሩጽ ዘርኢ ድንሽ ሰለስተ ዓይነት ከም ዝኾነን ብክኢላታት ተጸኒዑ ከከም ዓይነት ሓመዱ ተራእዩ ከም እተዓደለን ብምሕባር፣ ሓረስቶት ንዝረኸብዎ ምህርቲ ንምዕቃብ ኣብ ዓዲ ጎምበሎ፣ ጻዕዳ ክርስትያንን ሰረጀቓን ዘመናዊ መኽዘን ከም እተዋደደ ሓቢሩ። ሓረስቶት ኣብ ዝሃብዎ ርእይቶ፣ ምሩጽ ዘርኢ ድንሽ ኣብ ርእሲ እቲ ኣብ ሓጺር እዋን ዝፈሪ ምዃኑ፣ ልዕሊ ትጽቢቶም እቶት ከም ዝሃቦም ጠቒሶም፣ ኣብ መነባብሮ ሓረስቶት ዓቢ ለውጢ ስለ ዘምጽእ ብዝሰፍሐ ክተኣታቶ ተታሒዙ ዘሎ መደብ ክድፍኣሉ ኣዘኻኺሮም። ድንሽ ዝቐለለ ስራሕን ኣድማዕነት ዘለዎ ኮይኑ ረኺበዮ ኣለኹ ማለት እዩ። ዝቐለለ 3 ወርሒ እዩ ዝወስድ። ክልተ ግዜ ትኹስኩሶ። እታ ትደልያ እንታይ እያ? ግቡእ ማሕረስ እዩ ዝደሊ፣ ጸሓይ ምጽላው ይደሊ። ክትሓርሶ ኣለካ። እንድሕር ኣርባዕተ ሓሙሽተ ግዜ ሓሪስካዮ፣ እታውነቱ ብጣዕሚ ዝለዓለ እዩ ዝኸይድ። ስጋዕ 350 በጺሕና ኣለና። ካብኡ ንላዕሊ ክንከይድ ከኣ መደብ ኣለና ማለት እየ። ሕጂ ብጣዕሚ ጽቡቕ እቶት ረኺብና ኣለና። ሚኒስትሪ ሕርሻ በዚ ሒዝዎ ዘሎ ከኣኒ ድሕሪ ቀጻሊ ምትብባዕ ገይርልና ካብዚ ንላዕሊ ብ10 ብ20 ዕጽፊ ከነልምዖ ተስፋ እገብር። ሽማግለ ሓገዝ ንኤርትራውያን መንእሰያት ነበርቲ ኣምስተርዳምን ከባቢኣን ሆላንድ ኣብ ዝሓለፈ 2 ዓመት ናይ ዘሰላሰለቶ ንጥፈታት ገምጋም ከም ዘካየደት ካብቲ ቦታ ዝበጽሓና ሓበሬታ ኣመልኪቱ። እታ ኤርትራውያን መንእሰያት ነበርቲ ከባቢ ባህሎምን መንነቶምን ከምኡውን ታሪኽ ሃገሮም ንኽወርሱን ንኽዕቅቡን ዝብል ዕላማ ሒዛ ኣብ ወርሒ መጋቢት 2013 ዝቖመት ሽማግለ ነዚ ዕላማ እዚ ንምስማር ዘካየደቶ ንጥፈታት ኣብ ምእዛንቶም መንእሰያት ዘይነዓቕ ኣበርክቶ ከም ዝገበረ ኣነጺራ። ቆንስል ኤርትራ ኣብ ሆላንድ ኣቶ ሰሎሞን መሓሪ ዘስምዖ ቃል፣ ወለዲ መንእሰያት ደቆም ብባህልን ክብርታትን ሕብረተሰቦምን ሃገሮምን ንኽስኮሱ ዘካይድዎ ዘለዉ ጻዕሪ ጽቡቕ ውጽኢት ይርከቦ ስለ ዘሎ ብዝለዓለ ክደፍእሉ ኣዘኻኺሩ። ኣብቲ ናይ ግምጋም ኣጋጣሚ ዝተረኽቡ ወለድን መንእሰያትን ድማ ነታ ሽማግለ ንምሕያልን ንጥፈታታ ንምድንፋዕን ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ምትእስሳር ላህጃታት ቋንቋ ትግረ ኣብ ውሽጡን ምስ ካልኦት ቋንቋታትን እተብርህ ተነጻጻሪ መጽናዕቲ ላህጃታት ቋንቋ ትግረ ዘርእስታ መጽሓፍ ብ14 ጉንበት ኣብ ሆቴል ኣምባሴራ ተመሪቓ። ኣብቲ ናይ ምራቕ ስነ ስርዓት ኣዳለዎም ናይታ መጽሓፍ ዶክተር ሳልሕ ማሕሙድ ኣብ ዘስምዖ ቃል፣ እታ መጽሓፍ ናይ ዶክትሬት ማዕረግ ትምህርቱ ኣብ ዩኒቨርሲቲ በርሊን ጀርመን ንምዝዛም ዘዳለዋ መጽናዕታዊት መጽሓፍ ምዃና ብምጥቃስ፣ ንዝተፈላለዩ ላህጃታት ቋንቋ ትግረ ዝፈተሸትን ምስ ካልኦት ቋንቋታት ዘለዋ ምትእስሳራት ዝዳህሰሰትን ብምዃና፣ ኣብ ምዕባል ቋንቋ ትግረ ኣበርክቶ ክህልዋ ዘለዎ ጽኑዕ እምነት ገሊጹ። ኣስዒቡ ዶክተር ሳልሕ፣ እታ መጽሓፍ ዛጊት ብመንገዲ መርበብ ሓበሬታ ጥራይ ንመሸጣ ቀሪባ ምህላዋ ብምጥቃስ፣ ኣብ ቀጻሊ ኣብ ውሽጢ ሃገር ዘለዉ ዜጋታት ንኽጥቀሙላ ብርትዓዊ ዋጋ ኣብ ዕዳጋ ትወርደሉ መንገዲ ክናደ ምዃኑ ሓቢሩ። ኣብቲ ኣጋጣሚ ኣብ ዝቐረቡ ርእይቶታት፣ እታ መጽሓፍ ኣብ ቋንቋ ትግረ ንዝረኣዩ ዝነበሩ ሓደ ሓደ ጌጋታት እርማት ኣብ ምግባር፣ ቅድሚ ሕጂ ዘይዝውተሩ ዝነበሩ መበቆላዊ ኣጠቓቕማታት፣ ከምኡውን ቋንቋ ትግረ ምስ ካልኦት ቋንቋታት ንዘለዎ ዝምድናታት ኣብ ምብራህን ንቐጻሊ መጽናዕትን ሓጋዚት ከም ዝኾነት ተገሊጹ። መጽሓፍ ተነጻጻሪ መጽናዕቲ ላህጃታት ቋንቋ ትግረ ኣብ ዩኒቨርሲቲ በርሊን ነቲ ቋንቋ ካብ ዝጥቀሙ ሕብረተሰብ ዝፈረየት መበቆላዊት ስራሕ ተባሂላ ኣድናቖት ከም ዝረኸበት ካብ ኣዳላዊኣ ዝተረኽበ ሓበሬታ ኣረዲኡ።